لو ما أنت زنقركن أب ذا فيديو مالتيو بتعمي كتغمكن يا نتين تقري ناتي عينوحني ناتي تبالاشيو بقى ختسايك اللي مهنياته حدا جزي أبالاشي قليلكن زي حسب كنت أسفات تغرطة ونكادي معرارد مسلكن لو ما أنت نعخن ملسحي زلكن متقلهو ርግፀኛ ኮይነ ክነግረክን ዝደለኻ እንድሕር ዳኣ ዘን ዝነግረክን ሕጂ ሽዱሽተ ነገራት እንድሕር ዳኣ ተኸቲልክነ ኣነ ርግፀኛ ኮይነ ክነግረክን ዝደሊ ፀጉርክን ከም ዝነውሕን ከም ዝስተኻኸልን ባዕለይ ከረጋግፀልክን ይደሊ ምክንያቱ ንጠቕሞ ዘለና መሲልና ንጎድኦ ኮይኑ ይህሉ ወይ ከዓ ከምዚ ኩሉ ግዜ ትሪትመንት ንገብረሎ እሞ ግን ከዓ በቃ ዘይነውሕ ኮይኑ ዝመስለና እቲ ሓንቲ እተን ንገድፈን ዘለና ነገራት ኣብዚኣ ክነግረክን እየ ማለት እዩ ርግፀኛ ኮይነ ክነግረክን ዝደሊ ግን እዛ ቪድዮ ተኸታተላ ስጋብ መወዳእታ ንዓኽን ዝኸውን ክትረኽባ ኢኽን ማለት እዩ ሰላምታይ ረዓ ወሳዕኹን ኣኽበረተይ እንኳዕ ብሰላም መጻእኽን ናብዛ ቻነለይ ሓደሽቲ ተኾይንክን እንኳዕ ብድሓን መጻእኽን ክብለክን ደሊ ናይ ቀደምካ እንኳዕ ብድሓን ፀናሕኹም ሳብስክራይብ ጌርኩም ላይክ ጌርኩም ከዓ ኣተባብዑኒ ኢኹም ፕሊስ እዚ ቪድዮ ላይክ ግበርዎ ኢኹም ብጣዕሚ ስለንዓይ ድሕግዘኒ ማለት እዩ እዚ ቪድዮ ንኽረአ ማለት እዩ ሕጂ ሓግዙኒ ኢኹም ክብለኩም ይደሊ ከምዛ ትሪእዋ ዘለኹም ናብዛ ቪድዮ ክምለስ ከምዛ ትሪእዋ ዘለኹም ሽጉርቲ ቀይሕ ሓንቲ ወሲደ ኣለኹ ቀይሕ ከምዚ ተኾይኑ ከዓ ፅቡቕ ማለት እዩ ከምኡ ከዓ ሰለስተ ነገራት ሒዝና ኣለና ኣብዚኣ ማለት እዩ ሰለስተ ነገራት ከዓ ከድልየና ንሳ ከዓ እንጣጢዕ ከምኡ ከዓ ሩዝ ኣባዕኸ ከዓ ሓደ ማንካን ፈረቓን ዝኸውን ማለት እዩ ዘድልየኩም ካልእ እንድሕር ዳኣ እንተሃልዩ ከዓ ክትሕውስሉ ትኽእሉ ኢኹም ኣብዚኣ ጌርና ከምዚኣ ጌርና ማለት እዩ ሕጂ ኣብ ማይ ክንሕውሰን ኢና ሓውሱስ ኣቢልና ማይ ጌርና ክንስኽተተን ኢና ማለት እዩ እተን ክብለክን ዝደለኹ ከላይ እተን ምስጢር ክነግረክን ዝበልኩ ክፍታ ከምታ ብኣርእስቲ ሒዝክና ድመጻኽን መጀመርያ ክንገብራ ደይብልና ፀጉርና እንድሕር ዳኣ ክነውሓልና ንሓስብ እንድሕር ዳኣ ተሃሊና ወይ ከዓ ክነስተኻኽሎ እንድሕር ዳኣ ንሓስብ ሃሊና መጀመርታ ክንገብራ ደይብልና ሕብሪ ምልካይ ኣብ ፀጉርና ማለት እዩ ሕብሪ እንድሕር ዳኣ ንለኽዮ ተኾይና ፀጉርና ብጣዕሚ ስለ ዘበላሽዎ ስለ ዘርግፈልና ስለ ዘድርቆ ንፀጉሪ ብጣዕሚ ሕብሪ እቲ ዝኸፍእ ክብለክን ይኽእል እየ ምክንያቱ ኣነ እናተይ ቅድሚ ሕጂ ሕብሪ ለኸዮ ነይረ ካብ ኤርትራ ኣትሒዘ ማለት እዩ ብዙሕ ግዜ ሕብሪ ይደጋግሞ ነይረ እንድሕር ዳኣ እቲ ሕብሪ ፀልዮ እየ ከዓ ኣብቲ ርእሲ ሕብሪ መሊሰ ከዓ ሕብሪ ይውስኸሉ ነይረ ፀጉሪ ርእሰይ በቃ እንታይ እሞ ክብለክን እየ ከምዚ ሂወት ደይብሉ ኮይኑ ጨብረረር ካይ ዝብል ከምዚ ደረቕ ስለዝኾነ ብጣዕሚ ሕብሪ ክትገድፍኣ ክትክእል ኣለክን ማለት እዩ ካልአይቲ ከዓ ኩሉ ግዜ ዘይምትኳስ ፀጉርና ዝኾነ ግዜ በቃ ትሕፅብ ኣቢልና ክንምሽጦ የብልናን ኩሉ ግዜ እንድሕር ዳኣ ንምሽጦ ተኾይንና እቲ ናትና ከዓ ብርቱዕ ስለዝኾነ እቲ ፀጉርና ናይ ሓበሻ ማለት እዩ ብጣዕሚ ብዙሕ ሓዊ ኢና ንወስኽ ንክንምሽጦ ክንብልሲ ብዙሕ ሓዊ ስለዘድልየና ንፀጉርና በቃ ዳርጋስ ነሙቶ ኢና ክብለክን ይደሊ ብጣዕሚ ስለዝቐትለልና ብዙሕ ሓዊ ኣይነብዝሕ ኢና ማለት እዩ ኣብ ዝኾነ ፕሮግራም ክህልወና ከሎ ያ ክንገብረሉ ክንክእል ኣለና ተደይ ኮይኑ ግን ብዙሕ ኣይነብሎ ማለት እዩ ብዙሕ ሓዊ ንግበረሉ ድሓሪ ከዓ ሳልሰይቲ ከዓ ምሕፃብ ኩሉ ግዜ ፀጉርና ኣይነተሓፀቦ ኢና ከምዚ ምሻሎ በቃ ንስኻ እንድሕር ዳኣ ክትሕፀብ ኮይንካ ከላይ ፀጉርካ ዘይምሕፃብ ተገደደስ ኣብ ሰሙን ሓንቲ መዓልቲ ኣብ ክልተ ቀነ እንድሕር ዳኣ ተገይርናዮ ፀጉርናሲ ካብ ምድራቕ ነድሕኖ ኣለና ማለት እዩ ኩሉ ግዜ እንድሕር ዳኣ ትሕፀቦ ተኾንካ ይደርቕ እምሽ ዶ ይረግፍ ከላይ ሕጂ ኩሉ ግዜ ኣይነተሓፀቦ ኢና ማለት እዩ እታ ራብዐይቲ ከዓ ተሓፂብና ፀጉርና ምስ ተሓፀብና ብደረቑ ከይንገድፎ በቃ ዝገበርና ጌርናሲ ኣለስሊስና ምሻሎ ክነለስልሶ ክንክእል ኣለና እንድሕር ዳኣ ከም ዓይነት ፀጉሪ እንድሕር ዳኣ ተሪር ኮይኑ ፀጉርና ከምዚ ዝኾነ ሕፍስ ድበለ ዘይቲ ጌርና ጫፍ ጫፉ ብጣዕሚ ዘይቲ ንገብረሉ ማለት እዩ እንድሕር ዳኣ ልምሽ ድበለ ተኾይኑ ፀጉርና ከዓ ቀጢን ዘይቲ ጌርና ክነብሎ ክንክእል ኣለና ማለት እዩ ክነለስልሶ ክንክእል ኣለና ብደረቑ እንድሕር ዳኣ ተገዲፍናዮ ከለና ክንምሽጦ ከለና ብጣዕሚ ኢና ግዜ ንወስድ ጨት ይድብለና ብጣዕሚ ከሸግረካ ማለት እዩ ፈቲንዮ ስለዝኾንከ ኣነ ንዓይ
ስለዝነበርኩ እየ ዝነግረክ እንደለኹ ማለት እዩ ሕጂ ከምዛ ትሪኣ ዘለኽን ኣብ ቪድዮ ማለት እዩ እቲ ክስታይ ኣፍሊሐዮ ፈሊሕለይ ምስ ዝሓለለይ ኣብዚ መጥሓኒ ገይረ ክጥሕኖ እየ ማለት እዩ ጥሒንክን እቲ ክጥሕኖ ከለኽን ቁሩብ ማይ ጥብ እንዳበልክን ተቕጥንኦ ማለት እዩ ንዓይ ከማን ኣብዚ ሓፊስን ካልኣይ ግዜ ጥሒነዮ እየ ምክንያቱ እቲ ማይ ከውፅእ ኣይከኣለን ንስኽን ከላይ ከማይ ጌርክን ክትገብሮ ኣለክን ማለት እዩ ክትጉሕፎ የብልክንን እዚ ምክንያቱ ኣገዳሲ እዩ ርአዮ እቲ ክሬምሲ ብጣዕሚ እዩ ናይ ዝክፅብቕ መዓት ኩሉ ከዓ ካብቲ ኩሉ ከዓ ኣብኡ ደሎ ይጠቕመና ማለት እዩ ከምዚኣ ጌርና ምስ ዘቐቕናያ ድሓር ከዓ ክንሓዋውሶ ኢና ማለት እዩ ክሓፍስ መዓት እዩ ከማን እቲ ክሬም ክፅብቕ መዓት እዩ እዚኣ ንፀጉርና ብኣኸላ በቃ መግቢያ ክብለክ ንደሊ ምክንያቱ ካብ ኩሉ ዓይነት ስለ ዘለዎ ንኸይጨንወና እንድሕር ደኣ ከጨንወና ዘይንደሊ እንድሕር ደኣ ተኮይንና ቡን ክንገብረሉ ኣለና ኣነ ፈትና ከምዚኣ ጌርክን እሙኒ ብጣዕሚ ክትግረማ እያ ኢኽን ክልተ ማንካ ቡን ውሰዳ ብጣዕሚ ጨና ወላ ሓንቲ እዩ ዘይብሉ ናይ ሽጉርቲ የብሉ ወላ ናይ ኣባዓኸ ገለ የብሉ ክፅብቕ ኢንሻላ ወላ ሓንቲ ፈትና ምፍታንካ ፅቡቕ እንድዩ ፈትና እያ ኢኽን ከምዚኣ ጌርክን ፈትና ሕጂ ናብቲ ራብዐይቲ ክስታይ ከዓ ናብቲ ሓንቲ ክምላኣልክን ኣብ ምሕፃብ በፂሕና ነርና ብደረቑ ከዓ ደይ ምግዳፍ ማለት እዩ ብደረቑ ፀጉርና ደይ ምግዳፍ ኢለክን ነይረ ሓሙሸይቲ ከዓ እንታይ ክትገብራ የብልክንን ኩሉ ግዜ ምስ ተሓፀብክን ፀጉርክን ከምዚ ምሻሎ ዘይቲ ጌርክን ሓፂብክን ኣብኡ ከሎ ኣይትግደፎ ኢኽን ዝኾነ ምሻሎ ሓደ ግዜ ከማን ተሓፂባ ኣነ ርአየክን ነይረ ብድሕሪ ምሕፃበይ እንታይ ይገብሮ ገለ ኢለ ከምዚ ኣብ ክልተ ኮይኑስ ወላ ጥምጥም ተብሎ ወይንካ ኣብ ክልተ ትቁንንኦ ዝኾነ ክትገብሮ ክትክእል ኣለክን ምክንያቱ እንድሕር ደኣ ኣብኡ ከሎ ንገድፎ እንድሕር ደኣ እንተኮይንናስ ክደርቕ ይኽእል እዩ ማለት እዩ ሕጂ ከምዚ ትሪኣ ዘለኽን ፀጉሪ ርእሰይ ኣብ ስራሕ ከምዚ ኢለ ክቀይድ ቀንየ ማለት እዩ ቆኒነየ ብክልተ ኣነ ድሓን ወላ ሓንቲ ፀገም የብለይን ከምዚ ኢለ ክወፅእ ይኽእል እየ ማለት እዩ ኣየሸግረንን እዩ ንዓይ ወላ ሓንቲ ሕጂ ከምዚ ገይረ ክኸይድ ቀንየ ስራሕ ናብቲ ሓሙሸይቲ ምቁናን ኢለክን ኣለኹ ክንቁንኖ ክንክእል ኣለና ብደረቑ እንድሕር ደኣ ከይንገድፎ ማለት እዩ ሻድሸይቲ ከዓ እንታይ መሲልክን ኩሉ ግዜ ክንድቅስ ከለና ፀጉሪ ርእስና ክንሽፍኖ ክንክእል ኣለና ምክንያቱ እንድሕር ደኣ ደይንሽፍኖ ኮይንና ንሕና ከዓ ክንጋማጠል ስለንሓድር እቲ ፀጉርና እቲ መተርኣስ ክሰባብሮ ይኽእል እዩ ወይ ከዓ ከም ገለ ምሻሎ ንጎተ ተሲእናስ ፀጉርናስ ፅቡቕ ኣይፀንሓና ምሽ እንድሕር ደኣ ከምዚ ልስሉስ ጌርና ንሽፍኖ እንድሕር ደኣ ተኮይንና ግን እመናኒ ከምታ ዝሓደርክና ብሽፍንተ ከማይ ኢልክን ኢኽን ትተስኣ ወላ ሓንቲ ዝበላሸዎ ነገር የለን ማለት እዩ እስኽትክን ከላይ ከም ኣግበራ ኢኽን እዚአን እንድሕር ደኣ ተጌርክን ፀጉረይ ናተይሲ ኣይስተኻኸልኒ ክትብላ ኣይትኽእላን ኢኽን ምክንያቱ ናተይ ፀጉሪ ርእሰይሲ ቪድዮ ክሳይ ስእሊ ብዙሕ ነይርኒ እዩ ግን ናይ ሓባር ኮይኑ እቲ ስእሊ ክረክብ ኣይከኣልኩን እምበር ብዙሕ ስእሊ ኣለኒ ናይ ምስ ናይ ሓባር ማለት እዩ እስኻትክን ከዓ ከምኣ ጌርክን ፈትና እየ ኢኽን ርግፀኛ ኮይኑ ክነግረክን ዝደሊ ግን ከምዚኣ እንድሕር ደኣ ትገብራ ተኮይንክን ፀጉርክን ናይ ግድንሲ ክነዊሕ ማለት እዩ እመናኒ ሕጂ ኣብዚ ለኸዮ ቁሩብ ማሳጅ ይገብሮ ኣለኹ ማታን ኩሉ ክባፃሕ ቁሩብ ናይ ቡን ሕብሪ ስለ ዘለዎ ኣብ ማልያኽን ገለ ከይፅየቕ እንድሕር ደኣ ተደሊኽን ዝኾነ ሽጎማነ ገለ ከዓ ተጠቀማ ኢኽን ኣነ ከምኡ ገይረ ኣለኹ ማለት እዩ ያ ከምዚኣ እያ ናይ ሎማዓንቲ ትሪኣ ዘለኽን ኣነ ፈትኖ ከምዚ ምሻሎ ኩሉ ግዜ ዘሸግረና እንታይ መሲልክን እቲ ናይ ሽጉርቲ ክስታይ እንድዩ ጨና ግን ከምዚኣ ጌርክን እንድሕር ደኣ ፈቲንክና ግን ፍትንቲ መድሃኒት ብዘይ ጨና ማለት እዩ ሕጂ ከምዚኣ ጌርና ክንሽፍና ኢና ማለት እዩ ክፅቡቕ ኮይኑ መዓት እዩ ክነግረክን ኣይክእልኒ እቲ ክስታይ ከዓ ሓፊስ ስለ ዝኾነ እቲ ማስክ ወላ ሓንቲ ወረር ስለ ዘይብል በዚ ገይረ ይሽፍኖ እየ መብዛሕትኡ ግዜ ኣይጥቀመሉን እየ እዚ ቅጥን ዝበለ እንድሕር ደኣ ተኮይኑ ናብ ክሳደይ ገለ ስለ ዝመልኣኒ እንድሕር ደኣ ተደሊኽን ከዓ ብኣ ከለኽን መሸፈኒ ትሽፍንኣ ማለት እዩ
ኣጋጣሚ ካብዛ ቅድመይ ስለ ዝፀንሓትኒ እያ እዛ መሸፈኒ ፀላም ክጥቀም እየ ኣይተሓዛለ ኢኽን ፅቡቓተይ እንድሕር ደኣ እዛ ቪድዮ ፈቲኽንኣ ፕሊስ ኣተባብዓኒ ኢኽን ላይክ ግበርኦ ሸር ግበርኦ ኢኽን እንድሕር ደኣ ናብ መሓዙትክን ሃልየን ወይ ከዓ ናብ ኣንስትኹም ኣሕዋትኩም ሸር ግበርዎ ኢኹም እዚ ቪድዮ ምክንያቱ ዩቲዩብ ዳርጋ ናተይ ቪድዮ ሸር ኣይገብሮን ደሎ ምክንያቱ ጠፊአ ስለ ዝነበርኩ ነዊሕ ግዜ ብኸሚኡ ኣተባብዓኒ ኢኽን ብካሊእ ቪድዮ ክሳብ ዝምለሰክን ይቅኒየለይ ኣብ ካልእ ቪድዮ የራኽበና።